ኣብ ከክልተ ዓመት ዝቃናዕ ሃገራዊ ፌስቲቫል መንእሰያት ኣብ ሳልሳይ ሰሙን ናይ ዝመጽእ ወርሒ ሓምለ ኣብ ሳዋ ክካየድ እዩ። ነዚ ሻድሻይ ሃገራዊ ፌስቲቫል መንእሰያት ብድምቀት ምክያዱ ድማ ልዑል ምድላዋት ክግበር ጸኒሑ ኣሎ። ብርሃነ ዓንደ መስቀል ዘዳለዎ ጸብጻብ ይስዕብ። ክብርታትና መርሓና ብዝብል ቴማ ካብ 18 ክሳብ 20 ሓምለ ኣብ ሳዋ ንዝቃናዕ ሻድሻይ ሃገራዊ ፌስቲቫል መንእሰያት ኤርትራ ኣብ ውሽጢ ሃገርን ወጻኢን ክካየድ ዝጸንሐ ምድላዋት ኣብ ደረጃ ምዝዛም ከም ዝበጽሐ ኣቦ ወንበር ኣዋሃዲት ኮሚቴ ናይቲ ፌስቲቫል መንእሰይ ኣዛዚ በረኸታ ኣብ ገሊጹ ምስ ኤሪና ብዘካየዶ ቃለ ምሕትት መንእሰይ ኣዛዚ ነዚ ካብ ግዜ ናብ ግዜ ሰሓብነቱ ስፍሓቱን ቁጽሪ ተሳታፍነቱን እናበረኸ ዝኸይድ ዘሎ ኣብ ነፍሲ ወከፍ 2 ዓመት ዝካየድ ንግደትን ምትእኽኻብን መንእሰያት ንምድማቕን ብጽፈት ንኽቃናዕን ብተሳታፍነት ኩሎም መሻርክትን ህዝብን እቲ መሰረታዊ ነገራት ተጻፊፉ ከም ዘሎ ኣብርሂቡ እቲ ዘድሊ ምድላዋት ይግበር ኣሎ ኣብ መመገቢ ቦታታትን ኣብ ዓይነት ምግብናን ኣብ መደቀሲ ኣብ ዓይኒ ምድርታት ኣብዚ ዘተኮረ እቲ ምድላዋት ይካየድ ኣሎ ጽገናታት ይካየድ ኣሎ ናይ ጽርግያታት ይኹን ካልእ ትሕተ ቅርጺ ኩሉ ንምውዳዱ ይስራሓሉ ኣሎ ማለት እዩ ናይ ማይ ናይ መብራህቲ ኣገልግሎታት ሙሉእ ንኽኸውን እውን ይስራሓሉ ኣሎ ጸገም ከጋጥም ዝብል ትጽቢት የብልናን በቲ ንገብሮ ዘለና ምድላዋት ኣብቲ ዝካየድ ፌስቲቫል ብዘይካቶም ኣብ ምምራቕ መበል 27 ዙርያ ሃገራዊ ኣገልግሎት ዝሳተፉ ወለዲ ኣብ ወጻኢ ንዝቕመጡ ኤርትራውያን መንእሰያት ዝውክሉ ልዕሊ 3000 መንእሰያት ካብ ውሽጢ ሃገር ድማ ኣስታት 4500 መንእሰያት ከምኡውን ዝተፈላለዩ ዕዱማት ክሳተፉ ምዃኖም ድማ ኣብርሂቡ ሻድሻይ ሃገራዊ ፌስቲቫል መንእሰያት ሃገራዊ ክብርታትና ንምዕቃብን ንምምዕባልን ነሰላስሎ ዘለና ስራሕ ገስጋሱን ሕፅረታቱን ዝግምገመሉ ብዙሕነት ዝሰረቱ ሃገራዊ ስኒትናን ፍቕርን ታሪኽን ኣነባብራን ስሙር ጻዕርን ሓበራዊ ራእይን ዝጐልሓሉ መኣዲ ሃገራውነት ምዃኑ ዝጠቐሰ መንእሰይ ኣዛዚ ብቐንዱ መንእሰያት ንዝለዓለ ብቕዓትን ንቕሓትን ውዳቢኦምን ዕጥቆምን ንምሕያል ቃሎም ዘሕድሱላ ኣገዳሲ መድረኽ ኢሉ ፌስቲቫል ከዓ ንተዋሳእነት ናይ መንእሰያት ኣብ ኩሉ ሃገራዊ ጉዳያት ንምትብባዕ ንምዕባይን ዓቕምን መሃዝነትን ዝምባለን ሞያን ናይ መንእሰያት ንምብርባር ንኣሓትን ሃገራውነትን ናይ መንእሰያት ምብራኽ ዕላማ ገይሩ ዝካየድ እዩ ሰባ ካብቲ ካልእ ቦታታት ዝተመርጸ እዩ ልዕሊ ኩሉ ሃት ምትእስሳሩ ምስ መንእሰያት ምትእስሳሩ ምስ ሂወት ናይ መንእሰያት ዝለዓለ ስለ ዝኾነ ካብ 2004 እናትሒዙ ፌስቲቫል ኣብ ሰባ ክካየድ ጸኒሑ ኣብቲ ፌስቲቫል ንመንእሰያት ዘሳትፉን ዓቕሞምን ክእለቶምን ዝፍትሹን ዘዕምቑን ንጥፈታትን መደባትን ተሰሪዖም ከም ዘለዉ ብምሕባር ድማ ካብ ውሽጥን ወጻኢን ዝመጹ መንእሰያት ዝሳተፍዎ ባህላዊ ስነ ጥበባዊ ስፖርታውን ትምህርታውን ውድድራት እውን ክእንግድ ምዃኑ ኣብርሂቡ ኣካዳምያዊ ትምህርቶም ብብቕዓት ንዝዛዘሙ ኤርትራውያን መንእሰያት ዝውሃብ ሽልማት ሳዋን ኣብ ዝተፈላለየ መደባት ዝለዓለ ኣበርክቶ ንዝገበሩ ኣብነታውያን መንእሰያት ዝዕደል ሽልማት ሶይራን ኣካል ናይቲ መደባት ምዃኑ ብምጥቃስ ድማ ዞባታት ያታውን ዘመናውን ባህልታት መነባብሮ ያታዊ ኣልባሳት ናይ መድረኽ ድራማን ካልእን ዝሓቆፈ መደባት ከቕርባየን ብዘይካዚ ዛንታታት ውዕሎ ዋርሳይ ዝተረኸሉ መድረኽ ኩርናዕ ሰማዕታት መደባት ሓበራዊ ዘተ ሰሚናራትን ሓበራዊ ዘተን ክቐርቡ ተወጢኖም ካብ ዘለዉ መደባት ከም ዝኾኑ ኣነጺሩ ሃገራዊ ፌስቲቫል መንእሰያት ብምውሃድ ሃገራዊ ማሕበር መንእሰያትን ተምሃሮን ኤርትራን ማእከል ስልጠናን ትምህርትን ሳዋን ኣብ ከክልተ ዓመት ዝካየድ ሃገራዊ መደብ እዩ